سلامتنا عبد الله مبصحكم كبراتن كوران تخاتل تمدباتنا نلوم معنتين قدام منستر إثيوبيا أبي أحمد أبو تግራይ بريزيدنت ግዛው ምሕዳር ትግራይ ንክኸውን ሰውን ምሻም ጥቆማ ካይዱ ክብል ኢሜይል ጽሒፉ ነይሩ ነዛ መልኪቱ ህዝባዊ ወያነ ሓርነት ትግራይ ከቢድ ተቃውሞ ሒዙ መፅኡ ኣሎ ከም ዘስዕብ ክነቅርቦ ኢና ካብ ህዝባዊ ወያነ ሓርነት ትግራይ ዝተብሃበ እዋናዊ መግለፂ ንስምምዕ ውዕሊ ፕሪቶሪያ ብዝፀባእ በይናዊ ውሳነታትን ተግባራትን ደው ክብሉ ይግባእ ስምምዕነት ፕሪቶሪያ ካብ ዝፍረም 2 ዓመትን መንፈቑን ኮይኑ ኣሎ ብወገን ህዝባዊ ወያነ ሓርነት ትግራይን ነቲ ስምምዕነት ብቁልጡፍ ንክፍፀም ተሰሪሑ እዩ ዝበለ ህወሓት ምእንተ ሰላም ክበሃል ትግራይ ክትሽከሞ ዘይትኽእል ግፍዕታት ተሸኪማ ፀኒሓላ ወሲኹ ህወሓት ብወገን መንግስቲ ኢትዮጵያ ክፍፀሙ ዝግብኦም ብፍላይ نمثلن حلواتن تግራይ ዝምልከቱ ወሰንቲ ትሕዝቶታት ነቲ ብስምምዕነት ናይ ምፍጻም ተግባር ዘይኮነስ ኣብ ስምምዕነት ዘለው ጉዳያት በይናዊ ውሳኔን ኣብ ልዕሊ ትግራይ ምጽዓንን መስርሕ ሰላም ዝጎድኡ ተግባራትን ተጸሚዱ ይርከብ ህዝቢ ትግራይ ዛጊድ ዝተመረጸ መንግስቲ ኩሉ ይግባእ ነይሩ ይኹን እምበር መንግስቲ ኢትዮጵያ ኣብ ፈለማ ኣፈጻጽማ ስምምዕነት ፕሪቶሪያ ብዝኸተሎ ጉጉየ ካይዳን ፖለቲካዊ ሕምስምስን ክህሉ ብምስርሑን ክገሃደ ይከኣለን ብፍላይ ኣብ ዘለናዮ ወቅቲ ኣብ ልዕሊቶም ዝጸንሑ ምስምዕነት ፕሪቶሪያ ዝጸብኡ ተግባራትን ካልኦትን ሓደሽቲ ጥሕሰታት ብመንግስቲ ኢትዮጵያ እናተፈጸሙ ይርከቡ በመሰረት አንቀጽ 3 ስምምዕነት ፕሪቶሪያ ሓዲኡ ተወዓዓሊ ወገን ነቲ ካሊእ ወገን ብቐጣይኹም ብተዘዋዋሪ ናይ ዘይምጥቃዕ ግቡእ ኣለዎም ናይ ተጻብኦ ስራሕቲ ብፕሮፓጋንዳ ሚድያን ኩልኩላት እዮም እዞም ግልጽ ግቡኣት ብምጥሓስ መንግስቲ ኢትዮጵያ ንሓለዋት ትግራይ ዝፈታተን ኩነታት ክፈጥር ምስራሕ ካብ ዝጅምር ነዊሕ ሓቁጢሩ ኣሎ ዓቐን ዘይብሉ ሃፍተፍሲስ እውን ይረባረብ ኣሎ እዚ ከም ዘለዎ ኮይኑ መንግስቲ ኢትዮጵያ ሕዚ እውን ንመንፈስን ትሕዝቶን ስምምዕነት ደው ምባል ተጻብኦ ንጎኒ ብምግዳፍ ተዋዓልቲ ወገናት ብልዝብን ምርድዳእን ዝበፅሕዎ ናይ ሓባር ስምምዕነት ዘይኮነስ أقبابنت زيبلهم حقتات أواج 359 نزبار 1995 دم ب533 كلتشن عصرت 5 بينو قم قلا ونوصلنا نمخاد الناس الحركة والله بمسارات عنقز عصرت سمعنت بريتريان جزاو محدار تقراي بلزب حوحتن منقزتي تبقى نتعيش سلازقنا أب تقراي زتتعيش جزاو محدار تقراي وتصيدو سممع بريتريان بر قداي بينا وسانا منقسط إثيوبيا يكونن انتقنا قنا نزت حز قلوع من قسقاس يقبر اللون أبز حلف وانات منقسط إثيوبيا حزبا ويان حرنا تقراين أبز نورو مركبات حوحات أب جزاو محدار تقراي تسألح بريزيدانت والعالو سعيبهم التقاقو بزمل كتزاراري ويوم بزبي لون كساب حزو اللفظات ما جزاو محدار نقمقام بريزيدانت جزاو محدار نمقيار أب سممع تبطيح يوم سلازو قنا دمان جنرال تادس وردن بريزيدانت نخون ما أخلاي كوميتي هزويان حرنا تقراي وسينو بوغن منقسط إثيوبيا ون تقبل نترخيبيون يخون أمبر نتسمعنت نقن بمقداف ببيت صحفات قدام مينستر توزعين ساوعد بريزيدانت تقومان بريزيدانت ناي مشام سلطان ناي قدام مينستر بينا وسانا زمسل نسمعنت وعلى بريتوريا زت حسن أكايدا سلازخونه تقبلنت يبولن ህዝቢ ትግራይ ብሰንኪ ፀንጥታዊ ኩናት ዝበፅሖ ማህሰይትን ክሓስ ፃዕሪ ኣብ ክንዲ ምግባር ከም ነዳዲ ዝበሉ ብመንግስቲ ኢትዮጵያ ዝመሓደሩ ወሰንቲ ሸቐጣት ከይኣቱ ብምክልኻል ኣብ ትግራይ ዝካየዱ ናይ ህይወት ምድሓን ዝርከቦም ስራሕቲ ጠጠው ክብሉ ብምግባር ብህይወት ተጋሩ ምፅዋት ቀፂሉ ኣሎ ከምዚ ዝኣመሰሉ ኢሰብኣዊ ተግባራትን ስምምዕነት ውዕሊ ፕሪቶሪያ ጥራሕ ዘይኮነስ ንዓለም ለኻዊ ሕግታት ዝጻብኡ ኣዝዮም ኣነወርትን ፀረ ደቂ ሰባትን ዝኾኑ ብገበን ምጽናት ዝሕትቱን ተግባራት ፍጻመታትን እዮም ብተወሳኺ ሰላም ህዝቢ ዝሕምሱ ሰፋሕቲ ምንቅስቃሳት ይግበረሎም ሰላም ዓቂቦም ዋጋ እናኸፈሉ ዘለዉ ብልሕመ ከተና ዝኾኑ ሰራዊት ትግራይን ኣመራርሑን ብዕራይ ወለደ ብትካላት መንግስቲ ኢትዮጵያ ይውንጀሉን ኣለዉ ህዝባዊ ወያነ ሓርነት ትግራይ ደጋጊሙ እናገለጸ ከም ዝጸንሐ እቲ ትኹረት ኣብ ምፍጻም ትሕዝቶታት ስምምዕነት ፕሪቶሪያ ማለት እውን ኣብ ትሕቲ ወራር መቐጸልታ ጽንተ ዝኾኑ ማዕለያ ዘይብሎም ገፍዕታት ዝፍጸሙ ዘሎ ህዝቢ ትግራይ ሓራን ክውፅእ ናብራ ሓሳረ መከራ ዝደፍእ ዘለዉ ብሕፅረት መሰረታዊ ንወዲ ሰብ ክቐርቡ ዝግብኦም ጠለባት ኣደዳሞትን ሕማምን ስቅያትን
ዝኾኑ ዘለዉ ካብ መነባብሮኦም መረበቶም ዝተፈናቀሉን ዝተሰደዱን ዜጋታት ናብ መረበቶም ክምለሱ ክግበር ላዕላውነት ትግራይ ክረጋገጽ ፍትሕን ተሓታትነትን ክነግስ ዝተፈላለዩ ጉድኣት ዝበፅሖም ክከሓሱ ስራሕቲ ሕውየት ዳግም ህንፀት ክሳለጥ ኣብ ትግራይ ዝተመረፀ መንግስቲ ክህሉ ርብርብ ክገብርን ተዛመድቲ ተግባራት ብመሰረት ስምዕነት ክፍጸምን ደጊሙ ደጋጊሙ ይጽውዕ። መንግስቲ ኢትዮጵያ ብግልጽ ይረኣዩን ዘለዉ ንህዝቢ ጎዳእቲ ዝኾኑ ሓወኽትን ጎንፂ ፈጠርትን ተግባራት ተቆጢቦም ዘላቒ ሰላምን ሓበራዊ ረብሓን ናብ ዘረጋግፁ ተግባራት ከተኩር ድማ ጻውዒትና ነቐርብ። ስምምዕነት ፕሪቶርያ ዝፍጸም ብዘተን ምርድዳእን ክልቲኦም ፈረምቲ ወገናት ስለ ዝኾነ በይናዊ ውሳነታት ደው ክብሉ ደጊምና ነፍልጥ። ንዝምልከቶ ኩሉ ሕዚ እውን ከም ትማሊ ሕርያና ሰላምን ልምዓትን ምዃኑ ካብ ዝቕኑዕን ጠቃምን መንገድን ዘይምውፃእ ዝከኣለና ኩሉ ከም እንገብር ክነረጋግጽ ንደሊ። ህዝባዊ ወያነ ሓርነት ትግራይ መቐለ መጋቢት 17 2017 ዓ.ም ክቡራት ሰማዕትና እዚ ክትከታተልዎ ጽናሕኩም ካብ ቤት ጽሕፈት ህዝባዊ ወያነ ሓርነት ትግራይ ዝወፀ መግለጺ እዩ። Walta berkita, berbelah, jinasa, wajah nas kamila, hati kau kedema.